دحاشة جنزب ديكم دليكم دحاشة relationship ديكم دليكم ودحاشة عينة فقراوي هيوت كلكم ديكم دليكم مسباد لكم زمد ناريو whatever نسوكم تدليو نجار بزقبا مننتكم مقلاتري confident مخاندي whatever you want قام قاب بزقبا مخالدي السوكم تدليو تبهجو زبل نجار after دفرحكم نجار أويدا نافتن دليو هيوت نخين خيد وين تدلي عينة سلام تندلي فقري تندلي جنزب تندلي عينة هيوت نخين استماقر دقبرنا رلوجن هولد دقبرنا رلو ويكاد أطول بلنا على حالة نقدر تدعى هالليجن إيش فير فرحي وأحوال وزي فرح زي أنت راح نردو زي كيلنا لما كن كونو كاب نخيل زنبرنا سبيك خلق لنا كن كونو كاب نخيل نحسبو زنبرنا نقر دقبنا وند نبرنا نقر كن رغبو نخيل زنبرنا برخة نخنسني دقبرنا رلو so we need to understand this أبو جرنا كن ردو على نوال so نالبات سبزي تفلت أتخون جا كان في اللي بال everything you want is on the other side of fear كل تسقاتر اللي نجرسي بشأن ختي أنصار نايت فرحي بوي دلوا يبي which is everything that you fear وكحدي everything that you want whatever نحنا أندلوا دلنا نجر بنصار شأنك نايت نفرح زلنا نجر بوي دلوا which is we need to walk through that إذا أنت أقول عندما بتدا فرحنا دلنا نجر سبوي قديتها كن حلف كن كيد دلنا تمن هاي سي زليل كاخد كيد هاي تخلني خا بقول شريخ كاكتوت عيد خلني خا بتحتون بقى ترانسند يا كتحالفو يدلك بتفيرتي بوي يتحالف لك and whatever اتن احنا بقى ان بهجو زبله ان منو زبله whatever السخم تدليو ነገር كان ابي دلو انت رايكم is on the other side of fear ስለዚህ እንታይ አማራጺና انت رايكم እኔ ወላ حنت خلا አማራጺ ይብልና እታ እንኳ አማራጺትና በትፍርሐት መሕላፊ ክንሓልፍ እንተ ዳ ኮይና ግን እቲ ፍርሐቲ ግባነት ባኔጅ ከመይ ገርና ክንገብሮ ከም ንኽእል ክንርዳእ ክንክእል ኣለና سواء إيفر نحن ندلي دلنا ده حاشة جنزب ديكم دليكم ده حاشة relationship ديكم دليكم وده حاشة عينة فقراوي هيوت كلكم ديكم دليكم مسباد لكم زمد ناريو وات إيفر نسوكم تدليو نجار بزقبا مننتكم مقلاتري confident مخاندي whatever you want قام قاب بزقبا مخالدي السوكم تدليو تبهجو زبل نجار after دفرحكم نجار أويدا لا أفرح زي هاللي we are not going anywhere عبدو هنا بوتاين خيرنا دلنا نفرحكم عصدين تلاقيكم مني ناب حدا زي نفلطو أنون نقوله كيدنا زي نفلت بس إحنا على نفلت حدش حجر نابوخن كيد كلنا بأمرنا وفي بقى قال بعدها ودخلنا سمعتها أو سونتنا كسمعنا جمل أنت أسفير فرح مالك كانوا شيء خلا يكون كم نقول وتع دخلنا جنك بقى كل جزء دي مت حدا جزء مخنياتها وخينا حدا جزء خاص غيره هندبت بيشينو بشغلة بترتعر تراي ملء بلا عمره خم هندبت سمعتي تي إيموشنتي أو سونت كاي كجلت جمل وإذا مخنياتها بدخون نجار مخنياتنا بحد عبد خون هيوت كتكيد تحسب أنت راح لقى كبحد سرح وتيقة نبكال سرح كتكيد تحسب أنت راح لقى بزح نجاري نسجك عبيت تدل عبيت كسب تدل أني بقى أنا بريت فولت أبغى تأخذ تخيل لقى and that's why دين فولت أنا جاري فرحنا نحرر نجار سل دين فولت إن أنفرح دلنا اللهم ساعة ساعة نجار تاين تراي من نجار تمفلاتي جن فير كم زل بلوكم دلنا خب بفلاي أمس عالم مزيع بتعامل عابد بهال هيوت سريتهم ده حلو في سبعة كنرن كلنا فرحنا كفرحي توليدت نجارتي كفرحي ماتيت نجارتي everyone بفلا عبيت ربها نجارات عبز عالم زي على تكبر سبعة انت راريخه كمان أنا لعلي دفرح ودخونا نجار علوي everyone fears كله سبي دفرح ده يفرح سبيله اتنفرحوا نجارات بتن احنا عقمنا لنا حسيبني هذا نجار بتن ناتنا عبيت مسرت مكفل عليه خيري نعملت إيلون ماسك تايلي لحسب وين تايد فرح ده يفرح كم سلوكهم غالي حاجة أجي من كور كسدد كله قال قبر كله خطرين كلا إيلون ماسك ده يفرح كوين تسمع كاكم فرح له إذا من كور زي أس بسلام كيدا أبت أوربيت تبزقبا تشكر قرر تخول ما تكالي يفرح كي تبلنا تراي إن بليونز تكون كسارة كي قاتم دقنا تحسبور له ميشن كي قاهم فقله فرح له أنا خاف فرحين تاخون خليو أبدغنا سب كان تاي فرح خوني لكم تقول ترى لكم مني زيد رخبور له عمتها ورحاوله موزيس أفتح نيكست ورحس رخبور له عتاوي تعطي كي يقدل ترى سرحي كي سؤنا ترى everyone fears كل سب فرحي قلنا هاي مسيلكم أحوال اتنفرحوا زلنا فرحي بتخكل انت رأى كنردو زي كيلنا عكندنا عاويلو كنموتولو نقال يعني عكندي بزقبا اتنخنا استماقرو دقبنا هيوت ان نبرلو كافتنا استماقرو زنبرنا هيوت كنبلسنا انا ابنت حدث لسي محنباس أي لمدن دلو نبلمو كحنبس دليلو نبل so أفتح قدامي تمعلتي
نافتا دام دخون عينت بحرو كيد نحن أب دخون عينت محبسي دخون بول نبله برايفت دخون بوتا كيلو انت رافتو بول تأتي أما جمرة معلتا اوف كورس لمدس لزي بلو أي كلوني تمحبس زي كونه خويني كورن لمدس لزي بلو مقنعة تدقاقيمو كم دخولو يتردون هجاري جنزه بزنا عبنت مبزحتنا أن نجبره وين مبزحته سبدقات وانا جرجنتين تلاقيكم يا أنتم أفتقد دامي تمع على تفيل انت غيره وأفتقد دامي تمع على بزقبة أنت زي كيلو عندنا هذا ما أزس بدي كحن بس كوب بزح دليت يبلين أنت رأيله أفتح مع عادتي أنت يقبل يس جاي أفتح مع عادتي أنت يقبل سألني كحن بس ملو دليت يقول سألني أفتقد دامي تمع على تفيل دقبر الله ويدو ودق الله ويدو فتنا لا جزء أنت رئيس ميرات له أنت يقبل سألني يقول له يقارته يس هلو جايز مثال لهم تعلقهم دوم الله نعمل حاجة نايس ስለዚህ የቋርጾ ኢኮኖሚ very good thank you guys ስለዚህ የቋርጾ ንምንታይ እንተላልኩም ክጅመር ከሎ ምሕምባስ ሙሉእ ድኾነ ድሌት ድኾነ ናይ ባሕቂ ሙሉእ ድኾነ ድሌት የብሉን ንምሕምባስ ሶ ሕጂ ምን ትብለኩም ሓደ ነገር ተዳሃልዩ ናይ ባሕቂ ክንልወጥ ክንቅየር ስንደሊ ዲና ምክንያቱ እንተ ናይ ባሕቂ ለውጢ ናይ ባሕቂ ክንቅየር ናይ ባሕቂ ክንልወጥ እንተ ደሊና ፍርሒ ከዓክተና ደይኮነ ኳና ትፍርሒ ከም ፊዩር ኢና ንጥቀመሉ ወይ ከዓ ከም ንዳድ ኢና ንጥቀመሉ ሶ ኣብ ምቅያርን ናይ ባሕቂ ኣብ ምቅያርን ብጣዕሚ ዓብዲ ዝኾነ ዲፍረንስ እዩ ዘሎ ማለት ብብዙሕ ኣብ ከምዚ እንታይ ይባሃል ብዙሕ ስለ ዝገበርኩን ብብዙሕ ልምድታትን ኣነ ርኤ ካባይ ይኹን ካብ ካልኦት ሰባት ካብ ካልኦት ተምሃሮ ካብ ካልኦት ትረኽቦም ሰባት ንባዕሉ ሶ ናይ ባሕቂ ክቅየር ሰብ ይደልል እንተልዓልኩም ብጣዕሚ ኣዝዩ ውሕድ ዝኾነ ፐርሰንት እዩ ናይ ባሕቂ ለውጢ ድደሊ ንምንታይ እንተልዓልኩም እኒ እዚ ክቅየረ ኢለ ድሓስብ ደሎ ሰብ ከይድኩም ረእይዎ ኢኹም ንኣብነት እስኪ ብቐሊሉ ድሓን ክሓተኩም እቲ ናትኩም ሶሻል ሚድያ መርእይዎ ሕጂ ኣብ ሕልምኩም ኣስተዋፅኦ ገብር ዶ ክፍታ ኣቢልኩም ሕጂ ፌስቡክ እንተኣቲኹም ወይ ኣብ ዩቲብ እንተኣቲኹም ብቐጥታ የብለኩም ዘለኹም እቲ ምስ በልኩም ኣብ ሂወትኩም ድኾነ ኣስተዋፅኦ ገብር ዶ ኣብቲ ተሓስብዎ ዘለኹም ዝኾነ የትብሎ ዘለኹም ሂወት ገለ ኣስተዋፅኦ ገብር ዶ እቲ ነገር እቲ ይጠቕመኩም ዶ ትሒዝኩሞ ዘለኹም ነገር ብዛዕባ እቲ ሕልምኩም ብዛዕባ እቲ ክትነብሮ ትሓስቡ ዘለኹም ነገር ብዛዕባ ቢልድ ክትገብሮ ትሓስቡ ዘለኹም ኮንፊደንስ ብዛዕባ ክትክእልዎ ክትመልክዎ ትሓስቡ ዘለኹም ቋንቋ ብዛዕባ ከተስምሮ ትሓስቡ ዘለኹም ሕልሚ ሲ ድኾነ እንታይ ድበሃል ይህበኩም ዶ ድኾነ መንገድታት ይህበኩም ዶ if not that we are not really wanting to change guys ናይ ባሕቂ ዲዛይር ድበሃል ካብ ውሽጥና እንዳረሓቐ ከይድሎ ማለት እዩ that's why ካብ ፍርሒ እንዳሰዓረና ልመፅእ ዘሎ ሶ ተቐዳሚት ክንገብራ ዘለና ነገር በቃ ናይ ባሕቅስ ንምልዋጥ ንምቕያር ድልዋት ክንከውን ክንክእል ኣለና ልብና ንለውጢ ክንዳልዋ ክንክእል ኣለና እዚ እንተጌርና እዩ ከዓኒ ኩሉ እቲ ንሕና ንደልዮ ነገር ኣብታ ንሓስባ ዘለና ወይ ከዓ ክነብራ ንብላ ዘለና ሂወት ወይ ሕጂ ሰዓት ንፈርሖ ዘለና ነገር ኣብኡ ከዓ ኩሉ ነገር ምርካብና ዘይተርፍ እዩ ሶ everything you want whatever ንስኹም ትደልይዎ ነገር ከዓ ኣሕዋት is on the other side of fear ሶ ምናልባት ፍርሒ ትርጉሙ ክብል እንከሎ ሜቢ ኣብ ዲክሽነሪ ወላ ኣትይኹም ተዳሪኹም this is what it says ናብነት ኣብ ሚርያም ዌብስተር ኣትይኹም ከመይ ፍርሒ እንታይ ምዃኑ ትናቱ ትርጉም ክትርኢ እንተደኣ ኽኢልኩም እንታይ ብል መሲልኩም ፍርሒ ማለት it is unpleasant often strong emotion ፅቡቕ ደይኮነ ወይ ከዓ ምቾት ደይብሉ ግን ከዓ ስትሮንግ ዝኾነ ሓያል ዝኾነ ኢሞሽን ማለት I will tell you something ብጣዕሚ ካብ ስምዒት ፍልይ ዝበለ ነገር ኢሞሽን ክንብል ከና I don't know ብትግርኛ ከመይ ክንገልጾ ከም ንኽእል ኢሞሽን ግን ኢሞሽን ንባዕሉ ፊሊንግ ንባዕሉ ፍልልይ ኣለዎ እዩ ስለዚ እዚ ኢሞሽን እዚ it's caused by anticipation ብዝኾነ ዓይነት ግምት እዩ which is ብኣእምሮኻ you don't know እንታይ ምዃኑ እቲ ነገርቲ ግን ብኣእምሮኻ ትግምቶ ዝኾነ ግምት ኣሎ ወይ ከዓ awareness of danger ወይ ከዓ ከይወድቕ ጥራይ ከይከስር ጥራይ ከየጋጥመኒ ጥራይ ከይስጎግ ጥራይ ከይፋታሕ ጥራይ ደቀይ ኣብ ከምዚ ዓይነት which is ከምዚ ኣብ ሓፍተይ ክትብልና ፅናሕቲ and everyone ኩላትና ኣብ ኣእምሮ ኣቃሚጥና ዘለና ገና እኮ ይኮነ እንደሎ ኣይተፈጠረን ደሎ እኮ እቲ ነገርቲ ግን ብጣዕሚ unpleasant ዝኾነ እዩ ድኾነ ዓይነት ምቾት ኣይበካኒ and it's often ከዓ ብጣዕሚ strong ድኾነ ኢሞሽን ፍርሒ ማለት it's caused by ብግምት እዩ እዚ ነገር እዚ ከይከውን ጥራይ ብእንተታት ብኣእምሮና ብንቐምጦን ደገና ገና ከይጋጠመን ከሎ ሰብ ብኣእምሮ እኮ ረሂቦ ይኹም ማዕረኽ እንደይ ኔጌቲቭ ነገር ከም ንስእል ብኣእምሮና ኣክንዲ ፅቡቕ ነገራት እቲ ናይ ባሕቂ ፈጣሪ ክህበና ንኽእል ድተባረኸ እንብሎ ሂወት ኣክንዲ ብኣእምሮና ንዑ ኢማጂን ምግባር ውድቀትና ኢና ንስእል ከመይ ጌርና ከም ንወድቕ ፎር ኤግዛምፕል ለሰይ ዝኾነ ሰብ ከምዚ ኣብ ሓፍተይ ክትብሎ ፀናሕት ደቂ ኣብ ኤሮጳ ያ ዕብድ ኣለኹ which is ኣብ ኣሜሪካ ዕብድ ኣለኹ ድነግረካ ነገራት ከ ኣሎ ትሪኦ ነገራት ከ ኣሎ
ኣብኡ ደለው ቆልዑት ኣብኡ ደለው ቲኔጀርስ ዝኾኑ ብዙሕ ሓደጋታት ከጋጥሞም which ካብትናትና ናይ ሕብረተሰብና ልምዲ ፍልይ ዝበለ ነገራት ከጋጥም ክትርኢ ከለኻ ብኣእምሮኻ ከይድካ እቲ ድራግቲ ደቀኻ ክጥቀማ እንከለዋ ወይ እውን ካልእ ሰብ ንክደፋፈእ እንከሎ ወይ ካልእ ሰብ ከብሎም እንከሎ and then at the end of the day ኣእምሮና ዚና ንመለ ረእይዎ አንቲሲፔት ኢና ንገብር እንደገና መሪስካ ናብ ሕማቕ ህይወት ከኣትዋ እንከለዋ ቦጌረን ተኣሽሙ ኮና ከለዋ ንስኻ በቲ ሰብ ዝኾነ ህይወት ክትሓዝን ከለኻ ብኣእምሮኻ ክትግምት ትኽእል ኢኻ ኣሕዋት ኖት ኦፍ ኮርስ ኩሉ ሰብ ከምኡ ክገብር ማለት ኣይኮንኩን ግን እቲ ንፈርሖ ፍርሒ ንብሎ ዘለና ነገር ገና ደይመፀ ከመፅእ ኢልና ንግምቶ ግን ከዓ ብጣዕሚ ልክዕ እቲ ነገር ተኸጋጥም እንከሎን ክንፈርሖም ከለና the same ዓይነት ኢሞሽን እዩ ኣብዚ ሰውነትና ዝድህልዎ ኣለና ብሓንሳብ ሓቂ so this is ፍርሒ ማለት እዚ ገና ደይንፈልጦ ባዕዳዊ ዝኾነ ስምዒት እዩ ግን ብእንተታትና እነምፅኦ እዩ ሚካሓወይ እውን ክብለና ፀንሐ ገና ኣየጋጠመን እኮ ሓደ ግዜ ምስ ገበርኮ ውስጥ ነገር ትኮ ኣየጋጠመን እዩ ምስ ከድኮ ብለና ነይሩ ሓደ ክንርድኦ ዘለና ነገር እንተደኣ ሃልዩ ፍርሒ ብኣእምሮና እንፈጥሮ ዘለና ዝኾነ ዓይነት ብእንተታት በቃ ብኣእምሮና ብፈጠርና እንተታት ደኣ እምበር ኣብ መሬት ወሪድና ክንሪኦም ከለና ናይ ብሓቂ ዘጋጥም ደጓኖፍ ደሎ ነገር ከም ዘይኮነ ትርዳእ ለካ ደየለ ነገር ፌስ ዝገብር ደለኹ ኢኻ ትብል ንደየለ ነገር ለካ ከጥፍእ ድፅዕር ደለኹ ትብል ኣለና ብሓንሳብ ሓቂ ፍርሒስ ብኸመይ ከጥፍኦ ብለካ ሰብ ነው ተጥፍኦ ደይኮንካስ ክትፈጥሮ እዩ ዘይብልካ ፍልል ኣለዎ እዩ ሒዝኩም እንተደኣ ኮንኩም ከተጥፍኦ ይደለካ which is ከተጥፍኦ ደይኮን ክትፈጥሮ እዩ ዘይብልካ ምክንያቱ እስኻ እንተዘይፈጢርካዮ እቲ ፍርሕቲ ብተኣምር ክመፅእ ኣይክእልን እዩ ኣርቢ ክልል ኣለና ብሓንሳብ yes so this is the thing እንታይ መሲልኩም ፍርሒ ኢሞሽን እዩ ኣብዛ ዓለም እዚኣ ክልተ ዓይነት ኢሞሽን እዩ ደሎ ክልተ ዓይነት which is ከመይ ገይረ ከረድአኩም መሲልኩም ስምዒት ስለ ዝበሃል እዩ ብትግርኛ ክልተ እዩ ብእንግሊሽ ግን ኢሞሽን and feeling ፍልልይ ኣለዎ እዩ ኣብዚ ዩኒቨርስ እዚ ወይ ኣብዚ ዘለና ዓለም ክልተ ዓይነት ኢሞሽን ጥራይ ደሎ ኢሞሽን ማለት ኤነርጂ ኢን ሞሽን ወይ ከዓ ኣብ ኣካላትና ሙቭ ድገብር ወይ ኣብ ኣካላትና ድንቀሳቀስ ኤነርጂ ማለት እዩ ኢሞሽን ክንብል ከና ኤነርጂ ኢን ሞሽን ማለት እዩ so this is the thing ሓደ ፍርሒ እዩ ዝንዘራረብ ለና እቲ ሓደ ከዓ ፍቕሪ እዩ ተቃራኒ ናይ ፍርሒ ድፍረት ገለ ኮይኑ ክስምዐና ክእል ክኾን እዩ ኮንፊደንት ምዃን ገ ዳስኖት ተቃራኒ ናይ ፍርሒ እንታይ እንተረኣይኩም እኒ ኣሕዋት ተቃራኒ ናይ ፍርሒ ፍቕሪ እዩ ክልተ ዓይነት ኢሞሽን እዩ ደሎ ስለዚ ከመይ መሲልኩም ካብቲ ፍርሒ ብዙሕ ነገራት ኔጌቲቭ እንብሎ ሕጂ እቲ ኮንሽስ ዝኾነ ስምዒት ኣይኮነን ሳብ ኮንሽስ እዩ ኢሞሽን ክንብል ከለና ስለዚ ብውሽጢ እቲ ነገር ትክፍጠር እንከሎ እንደገና ንሕና ከዓ ኮንሽስሊ መግለፂ ክንቦን ከለና ፍርሒልና ክንገልፆ ንኽእል ኢና በዓሉ ፍርሒ ማለት እዩ እንደገና ቅንእ ክኸውን ንኽእል እዩ ጥርጣረታት ክኸውን ንኽእል እዩ ሻቕላ ክኸውን ንኽእል እዩ ስጋኣት ክኸውን ንኽእል እዩ ሕማም ክኸውን ንኽእል እዩ ድኽነት ክኸውን ንኽእል እዩ ውድቀት ክኸውን ንኽእል እዩ ብሓፂር ኔጌቲቭ ትብልዎ ስምዒታት ድህበኩም ነገር ከዓ ካብቲ ፍርሕቲ እዩ ድምንጩ ካብ ፍቕሪ ከዓ ኣይና ይመሲልኩም ፎር ኤግዛምፕል ለሰይ ደስ ዝብለኩም ስራሕ ክትሰርሑ ክትጅምሩ ከለኹም ኣብ ዝኾነ ስፒሪቹዋል ቦታ ከይኩም ክትፅልዩ ከለኹም ክኸውን ንኽእል ዝኾነ ንዓኹም ደስ ዝብለኩም ነገር ክትገብሩ ከለኹም ብውሽጢ ዝስምዐኩም ገለ ናይ ምርግጋዕ ገለ ካልም ናይ ምዃል ኮንፊደንት ናይ ምዃል ወይ ዝኾነ ፅቡቕ እንብሎ ስምዒታት ድምንጩኻ ካብቲ ፍቕርቲ እዩ ስለቲ ኮንፊደንስ ድምንጩ ወይ ዝኾነ ዓይነት ሃብቲ ድምንጩ ጥዕና ድምንጩ ኤቭሪቲንግ ድምንጩኻ ካብዚ ፍቕሪ ኢልና ንፅውዖ ዘለና ኢሞሽን እዩ ስለዚ ንሕና እንታይ ክንገብር ዘለና እንተረኣይኩም እኒ ኣክንዲ እቲ ፍርሒቲ ኣብ ኣእምሮና ወሪሩ which is ሙሉእ ህይወትና ድቆፃፀሮን ጠጠው ዘብለና ንህይወትና ብፍቕሪ ክንሪኣ ክንጅምር ክንክእል ኣለና ተዛዓበየ ዝሸግረና ነገር ንክንፈርሕ ድገብረና እንታይ እንተረኣይኩም እኒ ድማ ኣሕዋት እዚ ነገር እዚ ከተግብሮ ይደሊ ግን ብኸመይ ድል ሕቶ እዩ ድመፅ ኣይኮነ ከገብሮ እኮ ደሊ ሕልምታት ኣለኒ ገንዘብ የብለይን ግን በቃ ድኾነ መንገድታት ኣይስእንን እዩ ድኸውን ካልኦት ናተይ ዕላማ ዝተረድኡ ሰባት ገንዘቦም ከፍሩ ይኽእሉ እዮም ናተይ ቢዝነስ ናተይ ገለ ከዕብዮ ይኽእሉ እዮም ከምዚ ክገብር ክንብል ክንሓስብ ንኽእል እኮ ኢና ግን ምስቲ ክንኮኖ ናሓስቦ ዘለና ሂወት ንዕኡ ደይኮንና ኣትራክት ንኸውን ብፍቕሪ ብኡዩ ደይኮንና ንምሰጥ ንስሓብ እኳ ደኣ ብዛዕባኡ ክንሓስብ ከለና ካበይ ክጅምሮ ዳሕርካ ከም ዝነበልኩኹም ሰብ ዝሰርሖን ፈጣሪ ዝሰርሖን ክልተ ሰብካ ውሽጥና ኣሎ እዩ ስለዚ መን እዩ ኣብዚ ጎሊሑ ድመፅእ እንተረኣይኩምኒ ፈጣሪ ዝሰርሖ ሰብ ኦፍኮርስ ይከኣል እዩ ወላ እኳ ገንዘብ እንተደይብልካ እኮ ከምዚ ክትገብር ትኽእል ኢኻ ካብ ሪስክ ወሲድካ ካብ ባንኪ ክትልቃሕ ትኽእል ኢኻ ከምዚ ክትገብር ትኽእል ኢኻ እዚ ነቲ ነገራት ገለ ብለካ እቲ ሰብ ዝሰርሖ ኣብ ውሽጥና ኣሎ መንነት ግን ካብ ሕሉፍ ድመፅእ ስለዝኾነ ከማ ከይትገብር እዛ ትብሎ ኣለካ ካብ ባንኪ ምልቃሕ ዶ ገለ
ወደ ቤክስቶ ትፈልጦ እንዲ ካብለካ ኣምራኻ ምፀልካ ወደ ቤክስቶ ኣምራኻ እዚ ልብለኩም ኣለኹ ውሕድ ደቃይቕ ይድፍጠር ኣብ ውሕድ ሰከንድ ይድፍጠር ወደ ቤክስቶ ከምዛ ናትካ ዓበድበድበድ ፀለለለላ ቢላቶ ከይዱ ካብ ባንክ ዶ ገደዶ ተለቂሑ ትራክ ገዚኡ ኢሎምኻ ከሲሩ ብኣጊሩ ከምዚኣ ኮይኑ ሃንደበት ሽዑ ምስ መን ክትሰማዕ ትጅምር ስኻ ምስቲ ፍርሕቲ ውድቀትካ ረኣየካ እታ ትራክ እቲኣ ክትግልበጥ እንከላ ስራሕካ ክኸስር እንከሎ ኦር ሳምቲንግ ክረኣየካ ሞ ኤንዘን ጥርጣረ ወረካ ፍርሒ ይመፅእ ትትረፈ ነዛ ነገር እዚኣ ኢልካ ከዓ ይጎባክ ማለት ይሕዋል ንድሕሪት ትምለሻ ሰደስተ ዘተይ ክንስዕሮ እንተደሊና ነቲ ፍርሕቲ ብፍቅሪ ዳኣ እምበር ብድፍረቱን ኣይኮኑ ንሰዓር ብፍቅሪ which is why not ክረእይዎ ይኹን ካብቲ ንኣብነት ካብቲ ባንክቲ ገንዘብ ተለቂሕካ ሂወትካ ተቐይረሉ ዝኾነ ዓይነት ቢዝነስ ክትጅምር ከለካ ወይ ለሰይ ትራክ ስለዘለዓልና ትራክ ገዚኡ ዲ ዝሰብ እዚ 100,000 ተውፅስ 80,000 ተውፅስ ገለ ተውፅሕ ተለቂሑ ዲ ገለ ገዚእዋ ብድሕሪኡ ንሱ ጥራይ ዘይኮነ ካልኦት ሰባት እውን ኣብቲ ስራሕቲ ክሳተፉ እንከለዉ ብኡ ገይሩ ሓንቲ ጥራይ ዘይኮነት ካልኣ በታ ሓንቲ ዝጀመሮ ካልኣይ ክገዝእ ከሎ ሳልሳይ ገዝእ ከሎ ካልእ ናይ ትራንስፖርቴሽን ካልእ ዓይነት ካምፓኒ ከፊቱስ ንነብሱ እንታይ ኮይኑ ክሪኣ ዘይክእል ምስቲ ነገር እቲ ንምንታይ እዩ ደይሰሓብ that's the problem ንዕኡ ነገር ክርኢ እያ ዝሰብ እዚ ከዓ ደሎ ኣየናይ ድወርሶ እንትረኣይኩምኒ ብኣእምርኡ ዝፈጠሮም እንተታትን ካብ ሕሉፍ ሓደ ክልተ ግዜ ገይርዎም ዝነበረ ነገራት ከዓ ጠጠው ከብልዎ ይጅምሩ ማለት እዩ ሶ ፊር FEAR ኣላ ሓቀይ ምናልባት ጂምሮን እንታይ ኢሉ ይገልፆ ወይ ካልኦት ብዙሓት ሰባትን ካበይ ከም ደምፆ ተኣሽን ፈለጥኩ ግን እንታይ ይብሉ ፅቡቅ ዝኾነት መግለፂ ስለ ዝኾነት false evidence appearing real ሓቂ መሲሉ ዝቐረበ ናይ ሓሶት መርትዖ ይበሃል ንምንታይ እንተረኣልኩም ገና ኣይተፈጠረን ደሎ ሓቂ ይኮነን ግን ሓቂ መሲሉ ዝቐርብ ናይ ሓሶት መርትዖ እዩ ግን is false evidence appearing real ደይ ክትወደቕ እኮ ትኽእል ኢኻ ግን ከይትወደቕ ጥራይ ከይስሕቆኻ ጥራይ ከይብሎኻ ጥራይ ገና እኮ ይበሉን ደሎ ግን ኦልሬዲ እንታይ መሲልኩም ኣሕባት ንሕና ንነብስና ዘይበልናያ ነገር ካልኦት ሰባት ክብሉና ኣይክእሉን ብውሽጢ ንሕና ግን ንነብስና ኦልሬዲ ኢልናያ ብውሽጢ ወዲእናያ ዘለና ነገር ግን ካልኦት ሰባት ንዕኡ ናይ ምንባብ ዓቕሚ ኣለዎ ምስኡ ማች ናይ ምግባር ዓቕሚ ኣለዎ ኣለና ብሓንሳብ ሃገር ሶ ፊር ክንብል ከለና it's false evidence appearing real ሓቂ መሲሉ ዝቐረበ ናይ ሓሶት መርትዖ እዩ ንኣብነት ዳሓን ብቐሊሉ ከረድአኩም ቀደምሲ እንታይ ድብል ብሂል ነይሩ መሲልኩም ኣይደኖ ክሳብ ሕጂ ማዕረ ክንደይ ተኣምኑሉን ኣይተኣምኑሉን ኣይፍለጥኩን ግን ማለት ለይቲ ምሸት ኮይኑ እዛ ፀሓይ እዚኣ እንተ ሓሪባ መኮስተር ሒዝካ ምፂኻ እንተ ኮስቲርካሲ ክስቶ ክመፅእ እዩ ትበሃል ዘሪጠ የመስለና ኣኖን ክስቶ ኢለ ፀዊዐ ብሓፂሩ ሰይጣን ክመፅእ እዩ ትበሃል ሒዝኩም ኣለኹም ድሓር ግን እዛ ነገር እዚኣ ፎልስ ምዃና ትፈልጣ መዓሻ እንተረኣይኩምኒ ምሸት ምስ ኮነ መኮስተር ኣምፂኻ ረሲዕካ እውን ክኸውን ይኽእል እዩ ክትኩስተር ክትጅምር ከለካ ወዮ ክስቶስ የለን ስራሕ ሲኢሉ ናባኻ ክመፅእ ኣብ ፅሬት ኣይርከብን እዩ ሰይጣን ሒዝኩም ኣሎም ኣብ ካልእ ነገራት ይደረግም እንተይራ ኮይና እዛ ዓባይ ትብል ዓባይካ ነጊራትካ እንተደኣ ነራ ወይ ኣብ ገዛውትኩም ተደኣ ሰሚዕካ ወይ ኣብ ገዛኩም ተደኣ ኮይኑ እንታይራ ኮይኖም እዮም ወደ ከምዚ ኢሎም ዝነግሩና ኣበይ ዳ ኣሎ ትብል ሒዝኩም ኣለኹም ኣሕዋት ብሓፂር ፎልስ ዝኾነ ዓይነት ፎልስ ኤቪደንስ ኣብ እምሮና ደቐመጥናዮ ዝኾነ ፎልስ ኤቪደንስ ስለዚ ምሸት ኮይኑ ግደፎሞ መኮስተር ወላ ርኢ እንተ ኣቢልካ ትፈርሕ ኢኻ ከምዚ ተጠንቂዕካ ኢኻ ትሓልፋ ተደይ ፈሊጥካ ማለት እዩ ግን ሒዝኩም ኣለኹም እስ ብኣእምሮና ዝፈጠርናዮ ሓሶት ደኣ እምበር ናይ ብሓቂ ኣብ መሬት ደወረደ ሓቂ ከም ዘይኮነ ግን በዚ ምርዳእ እዩ ስለዚ ብኣእምሮና ንፈጥሮ እንትታት ገና ከይኮነ ከሎ ብኣእምሮና ብሓፂር ትፍርሕቲ ድብገስ ከም ዝኽብለኩም ዝፅናሕኩም ናብ ድሓሽ ዓይነት ሂወት ክንከይድ ወይ ከዓ ፎር ኤግዛምፕል ሓደ ሰብ ፓብሊክ ስፒኪንግ ዝፈርሕ እንተደኣ ኮይኑ ትደፍርሖ ነገር እንታይ ተረኣልኩም ከይስሕቁን ጥራይ ከይጋገ ጥራይ ከይኮላተፍ ጥራይ ሓሳባይ ጥራይ ብዝግባእ ከይገለፅኩ ጥራይ ከይተርፍ ከምዚ ጥራይ ከይኮን ገለ ብል እሞ ኤንዘን ግዜ ይመፅእ እዛ ናይ ዙም ድያ ወይ ኣብ ካልእ ፓብሊክ ገለ ወይ ስፒኪንግ ዘለዎ ቦታ ምፅእ ኢሉ ክዛረብ ክጅምር ከሎ ኣእምርኡ ባዶ እዩ ድኾን ብፍላይ እዚ ፍሮንታል ኮርቴክስ ዝበሃል ክንሓስብ ዝገብረና ኣናላይቲካል ዝኾነ ወይ ከዓ ቲንኪንግ እንብሎ ማይንድ ናትና ባዶ እዩ ድኾን and everything goes ናብ ድሕሪት ኣብ ድሕሪትካ ኦልሬዲ ድበልናዮ ዘሰምዐና ስምዒታት ኣሎ እቲ ስምዒታት እቲ እዩ ሽዑ ሰዓት ዝወፅእ ሃንደበት ሰባት ክስሕቁን እዮም ድበለ ብድኾነ መንገዲ ክስሕቅዎ ጅምሩ ተዳልይዎ ዝነበረ ኩሉ ነገር ክጠፍኦ ይጅምር ዋትኤቨር እሱ ክገብሮ ድሓስቦ ዝነበረ ነገር ሓቂ መሲሉ ዝቐረበ ናይ ሓሶት መርትዖታት ዝነበረ ሽዑ ሰዓት ንዕኡ ኤክስፔሪንስ ክገብር ጅምር ንኣብነት ክርኢ ኢኹም ኣነ እንተዘይዳሎ ኢማጂን ስ እንተዘይዳሎ ድሕረ ወይ እዚ ክላሲ ከምዚ ክገብር እየ እንደገና ኢለ እንተ ደይሓስብ ነይረ ወይ ኣብዚ መፅእ በቃ ብዛዕባ ከዳድናይ ጥራይ እንተዝጭነቕ ከምዚኣ ጥራይ ከይብሉኒ
ጨጉሩኻ ከምዚ ኮይኑ ዶ ኣፍሮ ኮይኑ ገለ መለታት ኢሎም ክይዛረቡኒ ምሽጥሽጥ ዘይበልክዎ ዶ ከምዚ ደይገበርክዎ ዶ ክምሸጥ ኣማዕት ነንካ ተንጨብረ ብሓፂሩ ከምኡ ኢለ እንተዳሓስብ ወይ ከይደ በዚ ጥራይ የዒንተይ ዶ ኣፍንጫይ ዶ ገለ መለታት ዶ ከምዚ ጥራይ ከይስሕቁ ዶ ገለ እንተድብል ኢማጅን ኣሕዋት እዚ ድህቦኩም ዘለኹ ክላሲ መሃብክኹም ዶ ኢልኩም ተሓስቡ ብተኣምራይ መሃብክኹም ሓቀ ሽዒርኒ ዘሎ እንታይ እንተረኣልኩምን እዩ ፍርሒ እዩ ካብ ፍቅሪ ክብገስ እንተረኣ ክኢለ ግን እዚ ዝገብሮ ዘሎ ከዓ ንዓኹም እኹል ብቑዕ ከም ዘይኮነ ኣይ ኣንደርስታንድ ግን ብዘለኒ ንዓይ ናባኹም ከካፍሎም ከለኹ ንዓኹም ድኾነ እቲ ድብሎ ዘለኹ ነገር ትርጉም ክህብ እንከሎ ኣባኹምን ክትጥቀምሉ ክጅምሩ ከለኹምን ክርኢ እንተረኣ ክኢለ ግን ኦፍኮርስ ካብዚ ፍቅሪ ዝብገስ ስለ ዘለኹ ተሓሳበይ ካብ ዝግባእ ክገልፅ ክእል እየ ማለት እዩ so this is the difference ብኣእምሮና እንፈጥሮም ዘለና እንተታት ግደይ ከጋጥሙ ምን ክኽእሉ እዮም ግን ንሶም እዮም ከዓኒ ድቆትሉና ኣለዉ ሪክሊር ኣለና ብሓንሳብ ኣሕዋት ብኣእምሮና ንግምቶም ዘለና ግምታት ደይተፈጠሮ ነገራት በታ ሓሶትና ኢና ንርትዕ ኣለና ሓቂ መሲሉ ስለ ደቐርብ እዩ ንሱ ከዓኒ ንኣብነት ካብ ሓደ ድኾነ ተለቂሕካ ድዩ ገለ ጌርካ ድዩ ድኾነ እንታይ ይበሃል ፈንዲ ገይሮምልካ ድዩ ወይ እውን ኢንቨስት ጌርካ ድዩ ገለ ድዩ ትኸስር ማለት ኣይኮነን ኩሉ ግዜ ግን ክሳራኻ ጥራይ ዝረኣየካ ኣሕዋት ንምንታይ እንተረኣልኩም እኒ ኣዕሩኽትኻ ብዛዕባ ክሳራ እዮም ልዕሉሉ ሶሻል ሚድያኻ ክሳራ ጥራይ ዝነግረካ ተዕልሎ ተኾዶ ተብሎ ሰብ ኣብዛ ዓዲ ዝደይኮም ስቕኢልካ ትርጉም ድበሃል የብሉን እንታይ ከደብል ኣለካ ኣብዛ ሰላም ጌርካ እንታይ ድበሃል ጌርካ መንባር ይምር ምዞም ፀዓዱ ምዞም ታሽ ከመይ ጌርካ ምስኦም ክትወዳደር ክትሓስብ ኣለካ ሰብ እኮ በቃ ነናቱ በረኸት ይደልዓል ኣብ ዳሃ ኣለኻ ህሉ ፈጣሪ ናይ ልብኻ ፀሎት ናይ ልብኻ ድሌት ናይ ልብኻ ህርመት ተረዲዩ ድሌትካ ነገራት ድበካ ግን በቃ ምስ ከምዚኦም ዓይነት ሰባት ተኣ ኮኔክት ትገብር ኮንካ ከምኡ ዓይነት ሓሳባት ኣብ ኣእምሮኻ ጥራይ ድፍጠር እንተደኣ ኮይኑ ኣክንዲ ብፍቅርን ህይወት ትነብራ ብፍርሒ ክትነብራ ትጅምር እዚ እንተደኣ ኮይኑ ድማ ከጋጥመኒ ኢልካ ብኣእምሮኻ ዳሓሰብክያ ኩሉ ነገራት ናትካ እምነት ስለ ድኾኑ ብእምነትካ መሰረት ከዓኒ ትትድል ነገራት ወይ ክስእን ኢኻ ወይ ክትረከብ ኢኻ ስለዚ ፕሊስ ራይዎ ይኹም ኩሉ ትፈጥሮ ኣይደኖ ብጣዕሚ ብዙሕ ፐርሰንት ክንደዚ ኢልና ዋላ መፅናዕቲ ጌርና እንተደይገለፅና ካብ 9% ንላዕሊ ሕጂ ሰዓት ንፈርሖ ዘለና ነገር ግን ኤግዚስት ትገብር ነገር ኣይኮነን ዝተፈጠረ ነገር ኣይኮነን ባዕልና ብኣእምሮና ድፈጠርና ፅንፅዋይ እንተዘይኮይኑ ካልእ ኣይኮነን ፅንፅዋይ ንኸይከውን ግን እንታይ መሲልኩም ወይ ከዓ ድኾነ ዓይነት ፌሪቴይል ኢልና ከይንሓስብ ወይ ድኾነ ፅንፅዋይ ኢልና ወይ ከዓ ድኾነ ግምቲ ከጋጥም ዘይክእል ንኸይንብሎ ግን እንታይ መሲልኩም ሕሉፍና ኣሎ ኣብ ሕሉፍና ደጋጠመና ድኸሰርናያ ክሳራ ክህሉ ይኽእል ኸውን ወይ ኣብ ሕሉፍና ድመፀናያ ሂወት ኣሎ እዩ ካብኡ ስለ ንብገስ እቲ ናይ ሕሉፍ ነገር ኣብ ሕጂ ሰዓት ኮይኑ ስለ ደኣስረና እቲ ፓተርንቲ ወይ ከዓ እቲ ተደጋጊሙ ኣብ ውሽጥና ተፈጠረ መንነት ስለ ድህሉ ከዓኒ ንመፃኢና ንሪኦም ብሕሉፍና ሶዳስዋይ ጋዕና ከዓ ንፈርሕ ደልና ጅግና ኣሕዋት ዋትፍ እንታይ ይፍለጥ ፍጣሪስ ፍቅሪ እዩ ሓቂ ከምኡ ድብል እምነት እዩ ዘለና ኩላትና ኣይኮነን እዚ እንተደኣ ኮይኑ ንምንታይ ካብ ፍቅሪ ደይንብገስ ዋትኤቨር እቲ ንሕና ዝደለናያ ነገር ክህበና ዝኽእል ፈጣሪ ከም ደሎ ተረዲእና ኢማጅን ደስ ምናልባት ኣብ ሓፍተይ ምናልባት ዘራርብ ስለ ዝነበርና ካብ ናተ ኤግዛምፕል ክወስድ ኢለ እስኪ ደቅኺ ኣሽምካይዶ ናብ ከምዚ ዓይነት ትብደለኽ ነገራት ከኣትዋ ግን ብጣዕሚ ምሳኺ ኮይነን ብሓንሳብሲ ሕብረተሰብ ክምህራን ከለዋ ባህልና ፅቡቅ ገይረን ንካልኦት ሰባት ከውርሳን ከለዋ ምሳኺ ፅቡቅ ገይረን እንዳተረዳድኣን ክኸዳን ከለዋ ፅቡቅ ዝኾነ ሓዳር ሃልይዎን ሓዳር እንታይ ምዃኑን ተረዲእዎን ግደፊኦምን ኣብቲ ከዓ ካልእ ዓይነት ናይ ድራግ ዶ ናይ ትብደለኸ ሴክሽዋል ነገራት ምእታው ብዝግባእ እዚ ነገር ዝተረዲአንሲ ንካልኦት ሰባት እውን ትምህርቲ ክምህራን ከለዋ ክገብርለይ ይደልየ ፈጣሪ ድብል ፀሎት ሃልዒልኪ ከምኡ ዓይነት ትምኒት ኣምጪኽስ ብፍቅሪ ናብኡ ኣትራክቲ ክትከውን ትኽእል ኢኻ ኤንድ ኤቭሪዋን ኦፍ ኣስ ኩላትና ነቲ ንሓስቦ ዘለና ነገር ብተቃራኒ ፈጣሪ ክቕይሮ ይኽእል እዩ ተኸይኑ ታሪክና ዘይቅይር ተኸይኑ ሞት ንሕና ንሓስቦ ዘለና ነገር ክቕይር ዘይክእል እታ ሸግር ግን እቲ ሒዝናዮ ዘለና ኢሞሽን ኣክንዲ ፍቅሪ ዝኸውን ፍርሒ ኮይኑ ስለ ዘሎ እዩ ካብኡ ከዓ ጥርጣረታት ይምንጭው ካብኡ ከዓ ስጋኣት ይመፅእ ካብኡ ከዓ ቁጥዐ ይጅምር ካብኡ ከዓ ምናልባት ሕጂ ፓርቲ ሃልይዎን ወይ ገለሊ ናይ ትምህርቲ ገለ እንተደኣ ኮይኑ ክንከይድ ኢና እንተደኣ ኢለን ጥርጣረ እዩ ኣእምሮካ ድመልእ ኣብኣ ጥራይ ሕማቕ ነገራት ለሚደን ከይመፅእ ስለዚ ኣትና ቆልዑት ስምዓ ቀልጢፍከን ተመለሳ ገለ መለታት ይቺ ሕርቃን መፅእ ወይ ከም ሳምቲንግ መፅእ ኦር ድኾነ ዓይነት ፅቡቅ ዘይኮነ ኢሞሽን መፅእ ነዚ ክንስዕሮ እንተኮይና እንታይ እዩ ክንገብር ዘለና ነዚ ነገር እዚ ክንስዕሮ እንተደኣ ኮይና ስዋት ካን ዊዱ እንታይ ክንገብር ኣለና እታ እንኮልላትና ኣማራፂት ሓንቲ እያ ሓው ሳኻ እምነት ጥራይ ነዚ ነገር እዚ ክስዕሮ ንኽእል ነዚ ብኣእምሮና ንፈጥሮ ዘለና እንተታት እንተደኣ ካብ ፍርሒ ውፅኢልና ናብ እምነት ክንቅይሮ ክኢልና እዩ እምነት ድውለድ ከዓኒ ካበይ ምዃኑ ኣይወልሸው ክርእይኩም የፅንሕ ኢለ ኣለና ብሓንሳብ
Yes guys مساء لكم حكا beautiful so yeah follow ግበሩን ይኹን okay thank you guys ስለዚ እቲ ነዚ ፍርሒ እዚ ክንስዕሮ እንተረኣ ኮይና ነዚ ፍርሒ እዚ እውን ምስዓር ኣይኮነን በቃ ክንፈጥሮ ይብልና ኣብቲ መጀመሪኡ ሒዝኩም ኣለኹ ኣነ ንባዕለይ ምስዓር ለኩም ኣለኹ ክሰዓር ዘይኮነ ዘለዎ ክፍጠር እዩ ዘይብሉ እቲ ምንታይ ሲ ኣብ ህይወት ገና ንዘይተፈጠረ ነገር ብናይ ኣእምሮና እንተታት ብናይ ሕሉፍና ነገራት ኣብ መጻኢና ኸድና ንዕኡ ንፈጥሮ ስለ ዘለና ዳ እምበር why not ንምንታይ ካ ክቅየር ዘይከል ንምንታይ ካ ካልእ ነገር ዘይንፈጥር ስለዚ ነቲ ፍርሕቲ እንታይና ክንገብሮ ዘለና መሲልኩም ንዕኡ ምፍጣር ገዲፍና ካልእ ነገር ክንፈጥር ክንክእል ኣለና ተቃራኒናቱ ሱኻ ካብ ምንታይ ክብገስ ኣሎ ካብ ፍቅሪ ክብገስ ክኽእል ኣሎ ካብ ፍቅሪ ካ እንታይ ድምንጭ ወይ ካ እንታይ ድመፅእ እንተረኣይኩም ተዛዓበይ ነገር ተዳሃልዩ እምነት ይባል is belief ኣለና ብሓንሳብ ሓቀይ ስለዚ ፍርሒ እዚ ክንስዕሮ እንተረኣ ኮይና ሓንቲ ማላት እያ ዘላትና በረኸትና ክንቋደስ ተረኣ ኮይና እቲ ኣብቲ ናይቲ ፍርሕቲ ኣንጻር ዘሎ ነገር ክንከዶ ክንበፅሖ ክንቋደሶ እንተረኣ ኮይና the only thing what we need to have is belief እምነት ክህልወና ክኽእል ኣሎ ለና ብሓንሳብ ሓቀይ ሰው እምነት እዚ ይገብር ይሲ ክልተ ዓለማት ኣለና ኣሕዋት ሓንቲ ዛንፈልጣ ብየዒንትና ንሪኣ ብእዛና ንሰምዓ ዘለና ዓለም እታ ሓንቲ ዓለም ካ ናይ ፖሲቢሊቲ ዓለም ገና ዘይፈለጥናያ እንተትኾነለይ ኢልና እንሓስባ እንምንያ بحسب بسمعيت بأمنة إن إنكسر أصلا كلا spiritual لخونة منفساوي عالم كلا تحنت زاد الجاوي عالمه وش تاوي عالم دم هلا أمنة كفت أرى لازخل so نبزاد الجي عندنا أول يحكينا بالكنجمر كلنا زاد الجاوي عالم ناي رياليتي عالمه وكان يكون إنه تعلمه إذا وش تاوي تنبرازلنا عالم ناقن ناي potentiality وكأن ناي possibility عالمه وكان يكون إنه تاتي وكأ حدش نجارات كفت أرى ناي زخلو بوتا أسات تابوتا دي أخالي فانتاينا نقبر نحنا قنت رأيكم نبزان رياليتي عالمي عندنا واحد بينا هنا نفتن لذي حلم لنا أبدخونا بوتا خن بتسح دليلنا لنا سدرانا خن حجز دليلنا لنا whatever you want تسوقهم ترليو نقرالو جن انت رأيكم جباهم جنزب دبها لنا انت رأيكم فلت أترب بها لكم قانق أجنا خونا خالي something دخونا سيستم نايت عد جنا أعطاكم مون دلهم تفضل ودخونا عينة مفتاحية للقليل so it becomes finite قريب له بيعينتنا بزانا تراي بنري نخيت ترى أخوينا فرحنا دا ورسنا كافتم فرحنا زقمت لنا مسمرات كأكي حلفنا يعني هي قوة النبرة ما تعرف نفتح أنت علم ترى أخوينا جن infinite لخونا possibility دلو infinite لخونا resource حتى كوهابا كان يزيد تبعنا كله على ناس so we can go there تناتنا فتعرض هذا بركتنا تتقينا بأمنة كافتا منفساوي تنبلار لنا وي كافتا جنا كنا يكون إنه تعلم كون اللي إنا إلنا كنت اللي أن نخيل كالإيتي وشتعوي تعلمنا كن كواجن حدش نقدر كنفتر نخيلنا تزجبرنا يا جن أنت ترى الكومني أكندي كابوشت إن أبدج من بارنا لما عمل كابدج أنا وشت إن دانا برنا كيف تقرب إنه لهم جنا زي فترنا حاس حكم مسيلهم زقر بني حاسة مرتبطة بوينا ترى تعال so what we need to do is كابزا منفساوي تنبلار لنا وشتعوي تنبلار لنا فتعري هبنا حديلنا لو تسقى انت رأى بسبب عام ما يجي لهم في الطريق نمنتاي انت رأيكم اني عقم اللي كم زناي مقبار سلازي كافتار القاويت كافت نريو نسمعون يجبط أزلنا نقرات كيكون ترى كيف ترى كاب ان بنود لنا انت تعتبت إلنا انت رأنا وشتك نملس كيلنا امور ما تاخن كون عند العالم انتاي كم تمثل انت رأى بوشتك نريا خيلنا امنا تفتر له امنتك من جد خلقن بمنتاي انت رأيكم اني through imagination بكاس لا امر بدبالي نمنتاي انت رأيكم نحوات نفرحي يكون which is أمنا تكون نخلط يكون imagine يكون نقبر علينا كوينا بأمرنا نقرص كلنا هنا بأمرنا وركتنا نقرص علينا حكي وهنا تعودنا على نقرص بأمرنا يا حجي أبكر من سبات وقتنا كسحقنا عن كله وأكن مرأي اسكن الرد أيضا زي نجارزي زي ما بفلا يبزر له سبات سي أجخالو بلو يحجزوا كلهم positive دخون سلا دخون ولا حنت نجار أي بلونا قار أخي حجزوني مليسهم ده أمبر حسابهم كمر ده أمبر أنت لا أخذ بالكيدة بأمر إيماجين دقورو دلوخو دسولو دلوخو سب نتحجي ساعات دقورو تقبار بتعمل يدوسنا حجي ساعات بأمرنا إيماجين أن نقبرو زلنا نقرو نتصبح نقو أن نبرو هيوغت دوسن والسانتات تقبارات نخنا تقبر حجي ساعاتو يقددنا اللوي تزنتاي نقبر إيماجين possible لخونا لايفت أرنتها بننتاكي نسمعكو معنات يكعالي زي كأل نقر يكون ولا كو حجي بخنا يدبل حتى حاتيتنا دحريتن بلس انتهالنا أنت بخنا يزبل حتى نادنا حتى يكون فتعرض من لسه مرسي أبروسس لا تملس دقيق نقر قل of course أنا كحلم لني كم زلني قل
we don't let it go and we don't let God احنا لقق ابيلني اسي بدون نفطاري كنا نغدفلو بعدنا بتارلاتنا خنقالسن بتارلاتنا عقم انترا خنغبرو ديكينا خاططوينا نبل امنت ግን ካለ ነገር ይገምጽ we need to let it go حوال بخمي I don't know كما ير حلملني رألني دقيون بخمس عينات هيوت كنبرن دلي I don't know بخمي كم خغبرن كم دخل وإذا عينات هيوت كما كم دلوني بخمي አይፈልጦني ግን كغبرو يخالي فطار خهبني إلكا بعين فقر متمات حوال نمنتاي انترألكمني كلتا ايموشن يدلوكم لكم صنع حكا اتا حدا فرحي سوز فرح زي ناب كالوت نغلصو بحدي طرطارو شاقلادو ازدو اتدو حمامدو قالن نبلون فرحدو نبلون نابم سمعيتاتي كوستنا كابزي كيبلن نبلو دلنا مخنيات سبات ما نتحسبوا يخم حوال انت را انا تخونو زلني سب كوينا بزغبا نعاي بموشت انت را ملئ الى وجه سبات ناتي حمق ايكون ندريو اتا انا نعاي زري الا دلوخو بوشتي انا ايي لحيزي دلوخو ابنت نعيو ندريو كابايو تناتهم يعنتون قال نغرات دري ناتي انرجي يمدمو ايي لحيزي دلوخو نغرات يمكري سلازم نفسي بفقر دري انت را خوينا اتا كخونو زلن سب بزغبا انت را كخونو كيله تايم كبر بالهري سبات اسكم الله احد دبون انت مالخون انت يوم اباي كم صب داري ግን በአእምሮ ከምዝ ጥራይ ከይኮን ጥራይ ከይብሉን ከምዝ ጥራይ ከይፍጠር ገለ እንብሎ ኣብ ውሽጥና ተሰረተ ሓደ ፕሮግራም ስለዘሉ ካብቲ ፕሮግራም እቲና ንሂወትና ራን ንገብር so what if ስካሕዋት let's do this ብኸመይ ናብ ከምዚ ዓይነት ነገር ከም ንኣቱ ብኸመይ ናብ እምነት ከም ንغيሮ ኣሕፅራ ቢለ ከርእኩሞ ተወሰነ ተዳሃሊና ደቂቕ ሕቶታት ተዳሃሊኩም ንኣኹም ክትሓትነ ክፈቅደልኩም so this is the thing ኣሕዋት እንተረኣኒ ነዚ ፍርሕና ዝክንስዕሮ ኮይና we need to do زن حموش نغرات كنا تغبرن زلنا نغرات الله ስለዚህ ንዓንቅር መግላጽ ሓንቲ ክብለኩም ድደን ነገር ተራሃልያ ጆሴፍ ካምበል ይባላል على حدا سبا እንታይ ብል መሲልኩም ንምንታይና ክንገብሮ ደለና ተራኣልኩምኒ because of this the cave you enter to fear holds the treasure you want ይብል እታ ንኽትኣትዋ ትፈርሓ ዘለኻ በዓትስ እቲ ንዓኽሰኻ ደለካ ግምጃ እቲ ስኻ ደለካ በረኸት እቲ ስኻ ደለካ ጸጋ ኩሉ ነገር ሲ ኣፍታ በዓትት ይደሎ ይደሎ እንታይ በዓትኩም እንታይ በዓትና እንታይ ደፍርሕና አይደለ ብፍላይ ማክሲማም ዝኾነ ደንገብግ ማለት ድኾይሉ ደንገብግበና ዓይነት ፍርሕን ተራሃሊ ይኸልክ ከም ቁሪ ተኸቦርታ ደሎሲ ኣብቲ ውሽጢ ትባዓትቲ ስለዚህ ተኸቦርታ እንተደሊኻ ቀጥቀጥ እንዳበልካ ዋላ ተኸቦርታ ምጪኻ ክትገብሮ እስኪ ረየኹም ድሓን ኣነ ለሰይ ገዛ ኣለዋ ነው ክልተ ንበል ታሕቲ ደለኹ ገዛይ በበየነ ግን በረድ ኮይኑ ኣሎ ንበል ፎር ኤግዛምፕል ስለዚህ ካብዛ ገዛ እዚ ኣወጪ ብጣዕሚ ቆሪረ ኣለኹ ዕርቃነ የደለኹ ብዙሕ ነገር ኣይገበርኩኝ የገብግበኒ ይደሎ ከቦርታ ካፍታ ሓደ ገዛ ኣሎ እንተራእይሎምኒ አይ መሪሱ ዝቁር እዚ ከይረክበኒ ዝበረደ ዝኸይብለለ ተኸቦርታ ተዘይምፅያ እንታይ ይኸውን መወዳእቱ ኣይመውቕኒ ሓቀ ሰምታይ ክግብር ደለኒ ከይደ ተኸቦርታ ከምፅያ ደሰይም ከምኡ ይድፍጠር ደሎ ፍተራ ፍርሐ ሃልዩን እቲ ኩሉ ንፈርሖ ደለና ነገር ኣብቲ ንፈርሖ ደለና ነገር እቲ ንኽንኣቶ ንፈርሖ ደለና በዓትሲ እቲ ንሕና ደድሌና ኩሉ ነገራት ደቅና ብኸመይ ከም ንዕቢ ዘድሌና ጥበብ መድሓኒት ይኹን ንሕማምና ዝኾን ፈውሲ ይኹን anything ኩሉ ነገር ደሎ ወይ ከዓኒ ገንዘብ ሲኢና እንተደኣ ኮይና እቲ ንደልዮ ገንዘብ ደለዎ ቦታ ኮንፊደንት ምዃን ሲኢና እንተደኣ ሃሊና ወይ እውን ዝኾነ ዓይነት ፍርሒ ይወረና እንተደኣ ሃልዩ ከምዚ ዓይነት ስልጠና እንተደኣ ሃሊና ተዛረቢ ኣይተዛረቢ ድብል እንተደኣ ሃልዩ ሂር ኣብዚ ቦታ እዚ ትናትክ በረኸት ኣሎ ማለት እዩ whatever it is ምናልባት ሓዳርዶ ከም ዝኽትልዎ ጽናሕኩም መርዓ ገለ እዚኣ ነገር እዚኣ ኢልኩም ትፈርሕዋ እንተደኣ ሃሊኹም ትፈርሑ እንተደኣ ሃሊኹም እቲ ናትኩም በረኸት ኳዳ ኣብኡ ይደሎ the cave you enter to fear holds the treasure ስለዚህ ብኸመይ ንእተዋ so do this ሓንቲ ክንገብራ ዘለና ነገር እስከራይ ወይኹም ሂወትኩም ተቐዳመይቲ ንርኣያ ናብ ድሓር ዳሓን ዕድልከወኩም የፅሕዎ the worst case ዝኾነ ሲናርዮ እንታይ ክጋጥመና ንኽእል ንኣብነት እቲ ንሓስቦ ዘለና ነገር ከይተግበርና አንተ ተፈሪሕና ወይ እውን ከይንወድቕ ንፈርሕ ኣለና ሓቀ ተረይሰምረለይከ እንተወደቐኸ ከምዚ እንተኾነኸ ንብል ኣለና በቃ ሓራይ እንተወደቕና ናብ ካልኣይ ንኸይና ናብዛ ደለናያ ቦታ ኢና ክንመለስ ናብ እንታይ ንኸስሮ ነገር ኣሎ እኳ ርኣ ገለ ኤክስፒሪየንስ ገለ ኳሊቲ ሒዝና ንመፅእ ሓደ ክሰምር ዘይክእል መንገዲ እኳ ርኣ ፈሊጥና ኣለና ካብቲ ገና ዘይጀመረ ዘሎ ነገር ሰብ ንሕና እኳ ርኣ ንሓይሽ ናብ ምንታይ ካብ መሬት ናብ ምንታይ ይውደቕ ይበሃል ሓቀ ናበይ እሞ ክውደቕ ካብዛ መሬት እዚኣ እንታይ ክኾነ ኣሕዋት ኣለኹም ባጋደቅ ሞርስ ንፋን ሲናርዮ ከጋጥመና ንኽእል ምውዳቕ እንተደኣ ኮይኑ በቃ ናብዛ ዝነበርኩዋ ናብዛ ሕጂ ሰዓት ዘለኹዋ ሰብ ናብዚ እየ ድመለስ ናብ ካልእ ሰብ ኣይመለስን ኣለና ብሓንሳብ ሓቂ
ንምንታይ እንታይ ደፈራሓትኒ ናበይ ክወደቀ በቃ እንተደይ ሰመረ እንተደይ ኮነ ኢልና እናሓስቦ ዘለና ነገር this is what the worst case scenario ከጋጥም ድኽእል ነገር በቃ ናብዚ ሰብ እዚ የልምለስ እንታይ ገይር እነዚ ብሩኽ ዝኾነ ፍሽኽታ ደዓሰሎ ከምዚ ኢሎም ደኽብሮ ተምሃሮ ዘለዎ ምስኡ ኮይኖም ፋሚሊ ዘለዎ እንታይ ገይር ደሓስቦ ኣለኹ ነገር ኣሎ ሓቂ ክኸይድ እንተደይ ሰመረ ናይ ናብዚ የልምለስ እንታይ ደፈራሕ ኣለኒ شح جزء ولا أنت فرحني تزافر حن زول نجار أنت فرحني كجبر إذا أمبر بالحياة كا بتعمر كان الحياة عند السنة أنا من تاني you have to embrace the unknown نتي جنا لي مثلا نجار embrace كن جبر أكيد نفرح ونتنا حاسبه زلنا نجار what if أنت خونا embrace جبر أسكي نعوز كي تبغى جرنا just ببرختنا من تاني كبب هي واتنا imagine حوات what if كم زعينة اللي من مدر ليه actually لازم رأيه يخمسكي بخاله ملكه وات if እስከ እዚ ህይወት እናሓስቦ ዘለና ህይወት ተስተኻኺሉ ተናሓስቦ ዘለና ሕልሚ ሰሚሩ ካባና ሓሊፍና ንኻልኦት ብዙሓት ሰባት ተስተኣነጋድናዮም እሞ ድማ ነዚ ነገር እዚ ንክንገብር ዘኽእለና ናይ ፈጣሪ ዓቕሚ ናይ ፈጣሪ ሓይሊ ውሽጥና ከም ደሎ እንትርአ ተረዲእና why do you fear ረና ብሓንሳብ ሓቂ ኢምፕሬስ ምግባር ነቲ ኣኖን ነቲ እንትታት እቲ ብኸመይ ንዝብል ነገር ናብ ዋናው ምግዳፍ ማለት ይኻላ ኣይኮነን ኢምፕሬስ ምግባር ማለት ነቲ ኣኖን ንብሎ ዘለና ነገር نمنتاي ترى لكم نحبات this is the thing سسرحنا نسرح الرأي ناتنا سرح له نهبت على سرح كأبدي ناتنا سرح محتاجي نهبت على سرح كأما هذي علىنا راح نسوي هكذا سلست محتاجي ناتنا أمبر بخمي وانو اللو سلست راينا نقبر لنا حوار فتعال نزم اللسو مرسسي نحنا نبحث وغيرنا بخمي كما يمو فتعال يلم اللسو أما نقدي كتكيد كنا خندا تقدر تسأل كذا خير نجاري اللسو أروي كلير علىنا راح نسوي سلزي تحنت نجار كنرد على لنا بقدر ما يون جنب حويت بوجع جزء كم زخلاص وصل كوات زي أدل لكم نجار الله إذا أنكو فتعرين أنا خجبر النازغ النجار أحوات إذا بقى أنا خجبر نازغ النجار ترى سنتين الفرح زي تام السرح أنت تبل أشياء تسرح أنت يجبر إيشكم الله تسرح فتعري يجيبوه إذا استخاخلو إذا حشر يقول له يجيبوه دم تقلي تسأله هو نجار دهبني whatever dream تجور له نجار نمرت كم تقلي زخل بأمنة تسقعك وفت أري جن تاي جبر الله عن أنت رأيكم مني أتا أنكو بعيك جبر زخل لنا برا نجار نخي جبر أنا يدخل كرر له بمنتهي بفرحي تفرحي تقابي ماشي بأمري بفتركو أنت تاتي أنا بحن سام حكي so just live that and بأمركم مسكين live the life أتا هي وقتي أنت كم تمثل بأمركم مسكين هو why not تزنجر زنتاي كوين يكون ديك ريسكين بالينا سكي embrace نقول رأينا ترى حتى أنا نجار بقى أنا أصلاً لقونا ده شرح فتعري أنا بملأت لبي بأمنة مليئة يعني لو كون كم دخل كعم سوشيال إذا أنا متكبر كأني design your ideal self from the potential كابز بركة زي كابزي كون دخل potential كم بالكنا ناي كوننا تويكا كوني ناي دخل النبلة لنا كون ناي دخل حيلي energy للوبو تخاف ونبجس كاب داونا للو جنزة باي نبجس كاب تحسني هذا لنا حجي فلتت كاب نبجس كافت لنا لمدي كافتي anything حجي ساعة كابوري كنا خم بجس دلنا كافت قرين بجس كافت قرين بجس كلكم ما تشم ترديكم عليه كافت قرين بجس مالتي what if تزرع عينة هيبات اسكي انتاناتكم idea لتبلوا وي بقى إذا سبزس انت تدخونه انت تدنا برو كم زع عينة سب انت تدخون تبلوا انت راني كوف بلوما جزء وصلوا انا نتحفوا مسو تلالي مسو بزح conversation يحلفوا ايشكم الله مع أكندي بزحات فولور صغيرة فولو نجبره ما بسوشيال ميديا سبات صغيرة تراينا نأكل ننمس ناس كفولو نجبره بعلنا which is نمن فولو نجبره ويك أنا من سبسكرايب نجبره مسيلكم نتتصبح نبغى خد كون وصل الجيوبات نتتصبح نبغى خد كون وصل اللي عينه تدخون استفاد له حاجة سكون عمل سبسكرايب نجبره وياه سكون السودي صار كونتنت انت اللي مثل رأي وياه اللهم مساعد انت كونتنت تشرح أبي بوت عيد واحد مش كم يدعم مسؤول سفاتي دعله أبي بوت عيد كم عينة فاميلي كم عينة صدرة كم عينة بيتسب كم عينة هيوغت كم عينة وات ايفر نسوهم ترلي وانا قال كهلوا ايهم ترلي واتساوتي ديزاين نقبره اذا خا امس نفس خا خوفي كام على دلي فلا يا حوات انتي مسيلكم ابكالو سوات كنكون كنا كنمسل نخالينا دحان كم دلنا تخدالين كابيل كا قلملتات كم زناني كا قلملتات بخراوات خا بقدن سب كتعشوا تغلها بغد قد جوردان جامخا ولا برهونا في الشخطه ግን ፌክ ኾነ ይውሉንስ ንምንታይ ተራልኩም ኣብ ገዛ መስኣተኻ ዘኻራዋታ መስወፀኻ ምስ መን ኢኻ ትራኸብ እንትራልኩም እኔ ምስቲ
إيلكا أمين كاري لخا بوشت مننت مسويخا شعو ختم السلاي تخليني حقني أرخنا مننت شعيد قلت سلازم نعو ديزاين نقبر خوفينا انتهينا كوفكم بينك خون كل خالص كم عينة سب إيلي إذا أمن أنا وكم عينة حلم أنت تدهلوني أنت قبل اللي يخلي يفتح حسب just imagine that بأمركم كوف أبيلكم نعو ديزاين قبروا سألوا صحافوا من تاين ترى مني إذا حجينا براس لنا هيوت كال هزبي كال سب درس على أمبر إحنا خوفينا درسنا عليك تكون تخيله أما بزحتنا لقاتهم كانت شيء كوفينا بعلنا كونيلنا أنت زي درسنا يا مالتي سلازي كانوا شباب تدرسوا فيلم كابتو واسع اسكم لهم حكي بعلخا زدرس كا موفي كتواسو كما يتعمس لكم كما يمشي كما لكم أحوال this is beautiful and then internalize that idea بأمركم تنقرتي في اللاب كلاسنا نقبرون ترى أهل يفتنا كل تورح كلاسنا بزقولوا نحن متكبر فولو أب سلازدلي وقرب سلاد شجرنا إلى أمبر ديفلوبكم ترى meditations زقبا أتي عمرنا الرجاجينا كقبلنا ندخل كهذا من دخلنا رجعنا عبد بالك كنا تعمروا بمتع أتحل متعتنا عن سرطان أتخون كنا ندلسب نتولو internalize نقبروا اللي من قد الله فزي كفبلو اسكت على مستسبتي اسكت حن حوات بليز بنقول تسينا وكنا نبكال السوشيال ميديا نبكال نجارات ولا نغير حراي دحين جن جيزة يهال ونامو اسكت فتعري دسار حساب انتهي كم بمثل بعمركم رأيوهم تعذبوا اسكي استمروا لنا بحنسا اسك انتهي يمثل كم عينة حدار يدهلوكم انت عينة نايدك تعبابي يدهلوكم كم عينة جنسب كم عينة عتاوي انت عينة كامباني يدهلوكم أبدك أخذكم كلكم نمرة تخبروا وارو which is بقى تناتكم glory تناتكم عبيد زامريت زي أوفو فيلات تسكمكم عينة سبات مها you can see yourself كم دليت كاجرك نزي internalize مقبال بسمعت أمانة مالت كلا يكون نحوات نتي كن جورنا حسبوا زلنا نجر بحساب ترى يكون بسمعت كن تنكفون ترى أخينا أمانة علىنا مالتي we believe لنا بعن صحاك أمانة الشيء خلا يكون دير رأي نجر يخات عمن يكون نحوات بغنا تدر رأي نجر مرقاتي أنا ودي أنت لكم شيء ما معناه لكم نحكي ترى لهم يوم ما جس زود بلج أقريه بل إنه لا كراستان تكون أقرأ هم تري ولا لهم أو داتكم من سلر جبر مالتي مالتي كان سيمي أمنة ربالة لكمني نتري أنا قرم أمانة لكاني أمنة مالت it is to see the invisible دير رأي نجر مرأي تفاد على خلك هترولي نجر بعمر خام جنزة مرأي حلمتها كا واو بفقر المسوب مودا كاف تفرحوت يا خصنا فقر دبال إنرجي تغير شوفي كاوي دمنج تدفرت كاوي كافتي فقرتي دمجت أمنة كاوي دمجت ريسك موسال كاوي دمجت منكسراس كاوي دمجت تقولوا نفتح المخاخب صحكاري خد طبابا clear so you just internalize it بعمره خانو internalize مقبار بعمره خانو عمر آي clear beautiful so أمود أتاقا بقى fear but do it anyway ولا أنت فرحك خاني فرحي ولا كتوجد زي جيزات كمتسخن من تاين ترى أنا أبدي تفوت أبوتها تخيل سلا زعلك كتسجل كتفرح قديتاي لمديه بالكا أي تفوت أبوتاتي تاي كم دقات ما كان يدونه جن تعبهم دلها ترديكا ولا بقى أندا فرح كاسي نتفرحتي أكن تفرحوا أنا سخات تمريس كان من تاين ترى أيكم لا سي دعنتو إنه بلوزنا برنا سوا على حكي زي محباس دولنا أقدامي تمعلتي فيل كجبر خليب زبو غير ليك حبس خليب أفتخلي تمعلتي كلام بدن كلجن حسيب ولا مستي دحبس نات مننت سئلوا ولا سلازيك حمس سيد سلازلو كلاي معلتي كلها ماري شعون توسن نجاراتي برك ودق خيل خوني سالساي رابعاي حمشاي اندابلا حرسوم من كلتسوم ثلاثه سومس غورغن بريحريو دخونا ساعات نو سكيلي يخرا هاي كونندي يس سلازي تفرحي زي فرحي وهادي مولو مالتي so do it anyway بفلاي حنت حدرا دبلكم نجار انت راهليا بليز احوات دو ابزي على تريوان انت راهليكم do you know who you want to be اتخذ كونو تدلي سبسي تفلطوا ولا عباي نكون تارستي نفضلوا تخم كونو نحسبوا زلنا سب ስለዚህ انت راه نفلط خوينا مخنيات انت مسيلكم انت راه افتي دحرت وحايز على نبل انت راه خوينا كينيوت وحايز دلو سب كينيوت وحجت دلو سب نفلطوا مخنيات راه فليطنا انت راه نفقرو خوينا بزغبا نعو دينو فلطو انت راه خوينا نابيكم نخيدين فلت راه نمنتاي ريسك نوصل فرحنا دحيت مبلاسي برد عشنا ግን انت دي نو هي تفلطوا انت راه خونكم ግን مسؤول مرخاب معالتن علتن قطيكم بأمركم نعون دراكم we can do it مخالنا بيترفينا ስለዚህ ተፈጣሪ ደህበና በረከት ተደህልውና ግምጃስ do you know it and then بالحر انتاي መጀመሪያ ተአመን and then don't ask how you don't ጉዳይና አይቆም
ሃው ድብል ሕቶ እዚ ናትና ጉዳይ ኣይኮነን ብኸመይ ከም ንሰግር ንሕና ጥራይ ብኣእምሮና ኣሳጊርና ልብና ከፊትና ኣእምሮና ከፊትና ክኾነለ እዩ ንበል ዳኣ እምበር ብኣእምሮና ንዑ ንራይ ጥራይ ዳኣ እምበር እንተ ደኣ ነዚ ነገር እዚ ሒዝና ክንከይድ ክኢልና ኦፍኮርስ ሰጊርና እንተ ደኣ ኣእምሮና ክንከይድ ክኢልና ፈጣሪውን ሰጊር ይፅንሐካ መንገድታት ደመቻችአልካ ብድሕሪ እንተ ደኣ እንታይ ኢልከኒ ዩ ኣክት ኤንድ ሊቭ ላይክ ደ ዊሽ ፉልፊልድ ልክዕ ከምቲ ትሰብቲ በቃ ትተሓስቦ ዘለካ ነገር ከም ድኾነ ከም ድተወድአ ፈጣሪ ከም ድሰርሖ ከም ዳሃበካ ተረዲእካ ከዓኒ ጀስት ሊቭ ዮር ላይፍ ተታሒዝና ነቲ ፍርሒ ከይፈጠርካ ካብቲ ፍቅሪ ተበጊስካ ኳልኣ ናብቲ ሕልምኻ ንምኻድ ብተወሰኑ ስቴፕስ ገብር ትጅምር ማለት ስለዚ ስቴፕ ትዋርድ ኣኖም ካልቲ ኢነር ዝኾነ ውሽጣዊ ዝኾነ ዓቕምታት ኣለና ናብ ውሽጢ ዲዛይን ንግበሮ ነቲ ንሕና ንሓስቦ ዘለና ነገር ንዑ ኢንተርናላይዝ ንግበር at the end of the day you act despite uncertainty ርግጠኛ ወላ ይተኹን ግን በቃታት ክኾነለ ኢልካ ኣለካ ሓቀይ የፍርሐካ ግን ኣለ ሓቀይ but do it anyway ለና ብሓንሳብ ሓቀይ ወላው እኳ እንተፍርሐና ግን just you do it anyway ከነተግብሮ ክንጅምር ከለና ንኣሽቱ ነገራት እንዳስተኻኸልና ክንጅምር ክንከይድ ከለና ስሞል ዝኾኑ ስቴፕስ እንዳወሰድና ኣክሽንና ከነስተኻኽል ክንጅምር ከለና ከዓኒ ኮንፊደንስ ቢልድ ንገብር at the end of the day ከዓኒ እቲ ብኣእምሮና ፈጢርናዮ ዝነበርና ሓቂ መሲሉ ዝቐበበ ናይ ሓሶት መርትዖ ይጠፍእ እሞ ናፍታ ብሓሰብናያ ናፍታ በረኸትና ሒዛ ደላ ግምጃ ናብኣ ከዓ ንኣትሕዋል ኣነ ብጣዕሚ ሓደ ደፍርሐኒ ነበረ ነገር ክነገረኩም ኣሕዋት እንታይ ነይሩ እንተረኣልኩምኒ ከምኡ ዓይነት ልምዲ ስለ ዝነበረኒ ወላ ኣብ ትምህርቲ ኣብ ገለ ኣብ ሰባት ከም ዝወፂኻ ምዝራብ ብዙሕ ኣይብለን ነይሩ ኣብ ሃይ ስኩል ሆላ ገለ ኣብታ ሽሙ ዲቤቲንግ ዶ ገለ መለታት ዶ ፕሬዘንቴሽን እንዳበልና ስለ መፀና ታተፍርሐኒ ነገር ግን ሞባይል ኣምፂኻ ወይ ድኾነ ካሜራ ፊት ንፊትካ ጌርካ ምዝራብ ሓሳብካ ምክፋል ብጣዕሚ ይደፍርሐኒ ስቲል ናው ማለት ይሕዋል ግን እንታይ ገይረ ኣነ እዛ ነገር እዚኣ ተረድየ which is the cave you enter to fear holds the treasure you want እቲ ንክትኣትዎ ፈሪሕካ ኣለካ ብዓትስ ትናትካ ግምጃ ትናትካ በረኸ ንሱ ሒዙሎ ምስ ተባሃለ I'm telling you ኣሕዋት ሓደ ግዜ ብፍላይ ኣብቲ መጀመርያ ድጅምረሉ ነበርኩ እዋን ሞባይል ኣውፅአ ቪድዮ ክሰርሕ እንተብል 2 ሰዓታት ሙሉ ይወስደኒ ምክንያቱ እንታይ ድብል በዚኣ ጨጉሮ ኢሉ በዚኣ ኣፍንጫ ኢሉ በዚኣ ዓይኒ ኢሉ ከምዚ ኮይኑ ዶ ተሓሳብ ጠፊኣትንዶ ሕሪጎም ክሓይለዶ ገለ በቃ ሰብ ኖቲስ ዝገብሮ ነገር ኣለ ሓቂ ፅቡቕ ትግርኛ ይተዛረብኩ ዶ ወላ ሓንቲ ቆይ ብኣእምሮ ይፈጠርኩ እንታታት ጥራይ ቆይ ኣዋደቃ ቃላት ይፅቡቕ ኣይኮነን ዶ ገለ መዓት ሓሶተይ ከዓ ኣሲር ነይሩ ግን I was doing it ወላ 2 ሰዓታት ዝወስደለይ ግዜ ነይሩ ንሓንቲ ናይ 2 ደቂቕ ናይ 3 ደቂቕ ወላ ናይ 1 ደቂቕ ነው ክሰርሕ ግን እቲ ደፍርሐኒ ነገር ከተግብሮ ምስ ጀመርኩ ንዑ ነገር ክስዕሮ ምስ ጀመርኩ በቃ ኣበይኑ ንፋለጥ ኢና ኣሕዋት መብዛሕትና እኮ ተወሰኑ ሰባት እዮም ብኣካል ዝፈልጠኑ ብዛ ዙም ዘለና ሰባት በረኸተይ ግን ኣብቲ ደፍርሐኒ ነገር ለካ ፀኒሐ ለካ ትናተይ ሓሳባት ትናተይ መንነት ትናተይ ሕልሚ ብኡ ከካፍል ገለ ድሕግዘኩም ጥበባት ገለ ከብል ምስ ጀመርኩ ሰብ እዚ ለካ ደሓኒልኩም ፎሎው ክትገብሩን ዘናፍትናትና ቲቺንግ ክትመፁ ኣብዚ ናትና ካምፓኒ ኣትይኹም ክትመሃሩ ሂወትኩም ዝቕይር ነገራት ክትረኽቡን ክትቅይሩን ከዓኒ ብጣዕሚ ኣዝዩ ካብ ደስ ዝብለኒ ሂወት ተባረኽኩሉ ድሎ ሂወት ንክነብር ከዓ ጌርኩም ኣለኹም ዋትኤቨር ንስኹም ትፈርሕዎ ዘለኹም ነገር ኣተግብርዎ ዳኣ እምበር እቲ ንስኹም ትደልይዎ ነገር ኩሉ ኣብቲ ሸነኽ ኣንፃር ናይቲ ትፈርሕዎ ዘለኹም ነገር እዩ ስለዚ ብእምነት መጓዓዚ ነዚ ክንብሎ ፀናሕና ስቴፕስ ከዓ ምኽታል እዩ ማለት እዩ ኣሕዋተይ ቅርብ ንውሒላትና እዛ ክላስ ዓንተይ ብሕቶታት በበታ ሽሙ ስለ ዘበልና እንታስ ብከምዚ መንገዲ ክንከይድ ተረኣኺልና እቲ ደይፈጠርናያ ፈርሒ ስነጥፍኦ ደይኮናስ ኣይንፈጥሮ ኢና ኳዳ ካልእ ሂወት ኢና ንፈጥር ኣብ ኣእምሮና ማለት እዩ እዚ እንተረኣ ጌርና ከዓኒ ብእምነት ናብቲ ንሓስቦ ዘለና ሂወት مخاطنا زي ترفي مالتي مباركس نايلون فيديونا نزق تعزبوت انا حكم تحستو زحزل ينيرو جلز تقموكم نجر وسيلكم كنتم تسفان داغبركو زا فيديو زي نخالق سب تتقميان ترايلكم ادما حدا راحوات شير انداغبركم ناب كالو سبات اباصحوا ايكم بفلاي دما اتناتكم حجزنا عنا ازي اقدا سلازخونه نعخم ديت هاسي نعنا كن ازي حجازيت تخونه سبسكرايب بنغبار محوات سبسكرايب بنغبار بيتسب نخدكون يعدمكم امودات هرما حدا حبريت علني نبل 17 زور زكاد سربه تخلوت ان كلنتنا عبيسه سبيني اونلاين سلطنانا مزغبا جميرنا لنا ابو سلطنا زب مستاف كاني كاب حلفكم بملقاق اب حج ساعات بنبار بخمي اتتدليو عينت هيوت كم اتفطروا كنريكم ترالينا لنا ابزي باشحات سبات تساتيفهم هيوتهم زقيروا السلطنا مستاف دما ابز تحثروا لنا واتساب نمبر تطقيمكم رخونا ياكم ابزلكم وسناي سلام نخلاتكم داتمنخو Thank you guys.